سلام كم يتوعلو زخوركم تخاطات فنو إيري تي في نلوم مقدم 17 مسكرم نفرق معلتن فرعان استدالو حفشاو زينا ومنسنادو حيزنا لكم قريبنا لنا نمكتتالكم بخبر زعد خالد محمد برهان بقندنا بتادخ فيلم بريزيدنت إسياس مسفولي لوخ تشاينا بداي قرن أفريقيا تميايتو أما كلت عنا شامبو كوستو عدد صحيوي ساعات أبقعت زواب أقلقلوت عبي أستوات ويقبر الله أبنو زوبا سنعفة أبركتو تكالت مرتمم رحمة كينات مقبيسو بدرج عالم 345 مليون حزبي محير حصرت مغبي أقاطيمو خمزلو تقليصو نيجيريان موروكون مسمر بحرياوي غازن ندادن نمحنات زخل ناي مذكر وعل تفراريبان إيران أبال ودو هاجرات شانغهاي كتكون زغربتو حتو تقبلنا ترخيبو زرزر زينا بريزيدنت إسياس أفوركي تمال مشت مسفولي لوخ تشاينا أب قداي قرن أفريقيا تميايتو غازيتينيا ليديا تخل مريم زدالو تصبصب يسعب بريزيدنت إسياس أفوركي تمالي 16 مسكرم أب ساعتات مشت نفولي لوخ تشاينا أب قداي قرن أفريقيا أمباسادر شو بينغ تقبلو أب كلتاون زباون قدايات تميايتو أبتي أبدارش دندن استقبرت زتا بريزيدنت إسياس زمبصحن زتنزي توسخ سقمتي أمدلدال استراتيجياوي زمدنا تشاينان إيرتران مخانو بمتقاس نز استراتيجياوي زمدنا نممعبال كباب زحلفة وان اللعلي لومي زحاشا كونتات كمزلو أبريهم بريزيدنت إسياسن فليلو أخ تشاينا أمباسادر شو بينغن أبكلتاوي قدياتا توكيروم أبزقبر وزتا دما تجميرو زلو لمعتاوي متحققاز أب كنديك قدامنتات إيرتران معباي بزعبا زوصدو سقمتتات تمايايطام إذ لمعتاوي متحققاز بمنطر زباوي قطباوي متأسسار كتمت كمزلوون تزراريبام أب مودعتا بريزيدنت إسياس زمت ورح زكايد قبائي ديساو سلف تشاينا علماوي أقدسنت كمزلو بمرققات ملو عوات تمنيوم أب تركب بوغن إيرترا مينستر قديات وطاي أتو عثمان صالح أما خاري بريزيدنت أتو يمان قبر أبن حلاف قطباو قديات تقدف أتو حقوس قبر هوتن بوغن تشاينا دما أمباسادر أب إيرترا كايجي ترخيبهم نيرام فليو أخ تشاينا أب قديات قرن أفريقيا أمباسادر شو بينغ نيرينا بزهابو حبريتا My purpose of visiting Eritrea is very clear. First, to strengthen the bilateral relations. استراتيجياوي زمدنان محزنتن إيرتران تشاينان نمدلدال بتحادة قربنت تشاينان مرققات سلامن معبالن أبزوبا قرن أفريقيا دما بتخالق كأند علامة عدوتون مس بريزيدنت إسياس زقبرو زات المخانو قاليتهم The Horn of Africa region is strategically located, very important قرن أفريقيا أز استراتيجياوي أقداسنت زلو زوبا إزبالة أمباسادر شو هاجرات الزوبا بزتفلاليو تنقطات أبقيتشت كم زتنحا بمتقاس نزي نابناي سلام رقعتن شركنتاوي متحققازن هاواهو نمغيار كلن هاجرات بحبار نخسرحا تشاينا هانات تترأك تتاوت قربت مهلاوا أرقاقيتهم to achieve peace and development. فلوي لوخ تشاينا أب قديات قرن أفريقيا أمباسادر شو بينغ أب مفارق زحلفة ورح مقابيتون أب إيرترا تماسسها المبتحن ركبن أكايدو منبارو ززكريوم أما كلت عنا شامبو كوست وادد صحياوي ساعات بقعتن سلوطنتن زوهابا أقلقلوت عبي أستواتو يقبرالو وكيل إيرينا ولد قابر رحبت سلاسين زدالو تبصاب دانايت قبري ود كتغربيا أب ماكلت عنا شامبوك أز تواددن 4000 كيلو وات صحياوي ساعات
ኣብ ጽፈትን ብቕዓትን ዝወሃብ ኣገልግሎታት መሰረታዊ ለውጢ ኣምጪኡ ከም ዘሎ ተሓቢሩ ሓላፊ ኣገልግሎት ጥዕና ኣብ ንዞባ ሻምቡቆ ነርስ ተክለ ዘወንጌል ኣብ ዝሃቡ ሓበሬታ እታ ማእከል ምስ ብዝሒ ተገልገልትን ዓይነት ሕማማትን ዝመጣጠን ኣገልግሎት ንኽትህብ በብእዋኑ ዝተፈላለዩ መሳርሒታትን ዓቕሚ ሰብን ክማልኣላ ምጽንሑ ብምጥቃስ ምውሓስ እኹል ቀረብ ፀሓይ ኣብ ምዕቃብ መድሃኒት ቀጻሊ ረድኤት ንምሃብን መሳርሒታት ንምምካንን ዓቢ ኣበርክቶ ከም ዘለዎ ገሊጾም ኣብ ትካል ጥዕና ትንዞባ ብሓፈሻ ኣብ ማእከል ጥዕና ሻምቡቆ ድማ ብፍላይ ዝወሃብ ኣገልግሎታት ብዓይነትን ብቕዓትን ንምምሕያሽ ዝሰላሰል ዘሎ ዕማም ኣብ ባይታ ዝምስገን ለውጢ የመዝግብ ከም ዘሎ ዝጠቐሰ ነርስ ተክለ ንቕሓት ሕብረተሰብ ኣብ ተጠቃምነት ዘመናዊ ኣገልግሎት ጥዕና ንምዕባይ ውሁድ ጻዕሪ ክድንፍዕ ኣተሓሳሲቡ ኣብ ክታበት ቆልዑን ክትትል ቅድሚ ሕርስን ተመዝጊቡ ዘሎ ለውጢ ዝምስገን ምዃኑ ብምሕባር ቁጽሪ ናይተን ኣብ ትካል ጥዕና ዝሓርሳ ነፍሰ ጾራት ንምዕባይ ልዑል ጻዕሪ ክግበር ህዝቢ ድማ ኣብ ከባቢኡ ንዝርከባ ትካላት ጥዕና ዝጎደለን ኣብ ምምላእ ክዋሳእ ኣዘኻኺሩ ኣብ ንዞባ ሻምቡቆ 4 መደበራት ጥዕናን ሓንቲ ማእከል ጥዕናን ኣለዋ ኣብ ንዞባ ሰንዓፈ ዝወሃብ ትምህርቲ ምምራሕ መኪና ካብ ብዙሕ ሃልክን ወጻኢታትን ከም ዘድሓኖም ነበርቲ ገሊጾም ንጸብጻብ ወኪል ኤሪና መሐመድ ኣይፈራህ ኣርሴማ ኣስመሮም ኣብ ንዞባ ሰንዓፈ ካብ 2012 ኣገልግሎት ትህብ ዘላ ትካል ትምህርቲ ምምራሕ መኪና ፌሩዝ ኣብ ቀረቦም ሰልጢኖም ሕጋዊ መምርሒ ፍቃድ ንኽሕዙ ልዑል ኣበርክቶ ትገብር ከም ዘላ ነበርቲ ገሊጾም እታ ትካል ቅድሚ ምኽፋታ ኣገልግሎት ትምህርቲ ምምራሕ መኪና ንምርካብን ሕጋዊ መምርሒ ፍቃድ ንምሓዝን ናብ ዓዲ ቀይሕ ደቀም ሓረን ኣስመራን ክኸዱ ይግደዱ ምንባሮም እዚ ድማ ንተወሳኺ ወጻኢታት የቃልዖም ከም ዝነበረ ዝገለጹ ሰልጠንቲ ኣብዚ እዋን እዚ ግና ኣብ ከተማኦም ኮይኖም ብኽልሲ ሓሳብን ግብርን ዝተሰነየ ሞያዊ ትምህርቲ የቐስሙ ከም ዘለው ኣብሪሆም ጽቡቕ ተማሂርና ቁርብ ግን ናይ ግዜ ምድንጓይ ነይርዎ ግዜ ደንጉይና ኣርጋና ዓመት ኮይኑ ኣብ ዓመት 3 ግዜ እንተ ዝኸውን ጽቡቕ መቐጸለልና ንብል ካብዚ ከድካ ነስመራ ይኹን ዓዲ ቀይሕ ዝነበረ ቅድሚ ሕጂ መቆጠባ ይኹን ዝኾነ ነገር ከቢድ ነገር ይነይሩ ናብዚ ምጻና ኣዚና ተሓጒስና ሳልሳይ ደረጃ መምርሒ ፍቃድ ንኸውፁ ንዓዲ ቀይሕ እዮም ዝኸዱ ነይሮም ሎሚ ግን ኣብ ዓዲ ቀይሕ ደይኮነ ኣብ ውሽጢ ሰንዓፈ ይካየድ ምስ ምህላው ናይ ግዜ ቆጠባ ኣለዎም ናይ ገንዘብ ወጻኢታት ይቕነስ ኣሎቲ ንትራንስፖርት ዝኸፍልዎ ዝነበሩ መንጽን መኸድን ዝኸፍልዎ ዝነበሩ ኣጣራቂሞም ናይ ሓደ ቲኬት ይዓጽሎም ኣሎ ስለዚ ዝተፋኾሰ ኮይኑ ይስምዓኒ እዛ ናይ ካልኣይን ሳልሳይን ደረጃታት ትምህርቲ ምምራሕ መኪና ትህብ ዘላ ትካል ነቲ ብዘይ መምርሒ ፍቃድ ዝርአ ዝነበረ መምራሕ መካይን ብምግታእ ሓደጋታት ትራፊክ ኣብ ምንካይ እውን ተራ ከም ዘለዋ ዝሓበሩ ወሃብቲ ርእይቶ ካብ ሳልሳይ ንላዕሊ ዘሎ ደረጃታት መምርሒ ፍቃድ እውን ኣብ ከተማኦም ዝወሃበሉ ዕድል ክመቻቻ ተላብዮም ብዝያዳ ካብቲ ዘላቶ ከተስፋሕፍሕ ናብ ራብዓይ እውን ሰብ ናስ ደቀም ሓረ ነስመራ ንዓዲ ቀይሕ ከይከደኸሉ ኣብ ገዝኡ ልክዕ ከምዚ ናይ ቀዳማይ ናይ ካልኣይን ናይ ሳልሳይን ደረጃ ምጽያቶ ዘላ ከምኡ ገራ ከተማዕብሎ ነቲ ሕብረተሰብ ኣዝዩ ሓጋዚ ስለ ዝኾነ ምድንጓይ ፈተና ካብ ቀንዲ ብድሆታቶም ምዃኑ ዝሓበሩ ሰልጠንቲ ነዚ ንምፍታሕ ፈተንቲ ኣብቲ ዞባ ብቐዋምነት ዝሰርሕሉ መንገዲ ክናደ ወይ ድማ እቲ ናይ ፈተና ግዜ ኣብ ዓመት 2 ግዜን ልዕሊኡን ክኸውን ተማሕጺኖም ትምህርቲ ጽቡቕ ብጣዕሚ ግን እንታይ ሎቲ ግዜ ነዊሕ እዩ ኣብ ዓመት 2 ግዜ ዝባሃል እዚ 2 ግዜ እውን እኽሎ ይከነን ማለት እዩ ስለዚ ንዝቕጽል እዚ ተሓሲብሉ ካብኡን ላዕሊ ዝኾነሉ መገዲ ክፍጠር ኣነ ከም ለዋ ዘሕልፋ ማለት እዩ ወናኒ ትካል ምምራሕ መኪና ፌሩዝ ኣቶ ሃይለ ገብሪ ህይወት ብወገኑ ምንዋሕ ፈተናታት ኣብ ዞባታት ጸገማት ስለ ዘለዎ በዓል ነዚ መጓዓዝያ ምድሪ ብዞባ ደረጃ ፈተንቲ ምስ ዝምድብ እቲ ጸገም መሰረታዊ ፍታሕ ክረክብ ከም ዝኽእል ገሊጹ ተማሃሮ በተፈላለየ ግዜ ዘማርዎ ዘለው እቲ ናይ ምንዋሕ ትምህርቲ ብጣዕሚ ኣጸጋሚ ኮይኑ ስለ ዘሎ ዘውፅታው ክኸውን ስለ ዝኽእል ተተኻኢሉ ሚኒስትር መጓዓዝያ ነዚ ሽግር እዚ ኣለልዩ ብዞባ ደረጃ ፈተንትን ተዘዳልወልና ዝበለጸ ጉዳይ ነይሩ ማለት ዝኸበርኩም ተኸታተልትና ዜናታት ውሽጢ ሃገር ኣብ ዝፈጺምና ንዜናታት ወጻኢ ክንምለስ ኢና ምሳና ጽንሑ
بدرجة عالم 345 مليون هزبي محير حصرت مغبي አጋጢሞ ከም ዘሎ ጸብጻባት ውድ ሕቡራት ሃገራት ሓቢሮም እዛ ህዝቢ ዝተጋነነ ምዃኑ እኳ ይግለጽ እንተሎ ልዕሊ 2 ዕጽፍ ናይቲ ቅድሚ ክስተት ኮሮና ቫይረስ ዝነበረ ምዃኑ ኣብቲ ጸብጻብ ተጠቂሱሎም بمسرتهم ጸብጻባት ኣብ 45 ሃገራት ልዕሊ 50 ሚሊዮን ሰባት ብዓጸቦት ተጠቂዖም ምህላዎም ተፈሊጦም بدرجة عالم هطوس ناي مقب دقف ناي زد اليوم سبات قصري لعلي 830 مليون كم زواتح أقدموا أبزواتات تصاب حورات هاجرات تتغيسيهم هاجرات دو أمريكا إيسيان أفريقان بتحدقا حلف خالوت هاجرات هاسين كم زلوائم تم تصاب سبات زحبرهم كلمة ونوتي لبدا كورونا فيروس نتسطاو الولون قال خابتهم كاند تنقطات ناي تتريو مخانوم يقلات نيجيريان موروكون زرخبن مسمر بحرياوي غاز الندادن مهنا زخل ناي مذكر وعل بعصرت شدش مسكرم تفراريمان زي مسرح نصتو معسكر جمر زيت حبره 6 كيلومتر زنوحاتو مسمر 13 هاجرات افريقيا زسنطق بمخانو بفلاي بوركينا فاسو مالن نيجرن زركبن هاجرات معرب افريقيا 40 كخون كم زخليو زما زلوم بزيك هازيت مسمر مستي نسمين افريقان اوروبان زرخب تماساسال مسمر زصنبر مخانو زتقسو سمزي نيجيريان موروكون حصرت غازن ندادن هاجرات اوروبا مقلالون ابركتو خم زهلو حبيرهم عقور ጸጋታት አፍሪካ በግቡ እንተ ተመዝሚዙ ነታ አህጉር ጥራይ ዘይኮነ ሕጽረት ካልኦት አህጉራቱን ምቅላሉን እኹል ምዃኑ ኪላታት ይገልጹ ምስ ቻይናን ሩስያን ዝጸንሓ ዝምድና ንምምዕባል ብዕቱብ ትሰርሕ ዘላ ኢራን አባል ውድብ ሃገራት ሻንጋይ ክትከውን ዘቕረበቶ ሕቶ ተቐባልነት ረኺቦም አባላት ናይቲ ቁጠባውን ጸጥታውን ውድብ ንጠለብ ኢራን ትማል 16 መስከረም ብወግዒ ከም ዝተቀበሎ ክግለጽ እንከሎ እቲ ናይ አባልነት መስርሕ ኣብ ወርሒ ሚያዝያ 2023 ክዛዘም ምዃኑ ተሓቢሮም ኢራን ናብቲ 8 አባላት ዝሓቁፍ ውድብ ምጽምባራ ንፖለቲካውን ቁጠባውን ጽልዋት ውድብ ዘደንፍዕ ምዃኑ በአጉ ይሕበር ኢራን አባልቲ ኣብ 2001 ዝተመስረተ ውድብ ንምዃን ኣብ ወርሒ መስከረም 2021 ብወግዒ ሕቶ ከም ዘቕረበት ጸብጻባት ይረዱም ንቻይና ሩስያ ህንዲ ፓኪስታን ታጃኪስታን ካዛኪስታን ኪርጊስታን ኡዝቤኪስታንን ዝሓቁፍ ውድብ ሻንጋይ 40 ሚእታዊት ካብ ብዝሒ ዓለምን 30 ሚእታዊት ጃምላ ዓለማዊ እቶቱን ይሽፍን ኢራን ናብቲ ንብራዚል ሩስያ ህንዲ ቻይናን ሪፐብሊክ ደቡብ አፍሪካን ዝሓቁፍ ውድብ ብሪክስ ክትጽምበርን ሕቶ ኣቕሪባ ከም ዘላ ይፍለጥ ካብ ጉዳያት ኢራን ከይወፃና ትግባረ ኒኩሌሳዊ ስምምዕ ኣብ ልዕሊ ሃገሩ ጸኒዑ ዘሎ እገዳ ኣሜሪካ ምስ ተላዕለ ጥራይ ከም ዝወሓዝ ፕሬዚደንት ኢራን ኢብራሂም ራኢሲ ሓቢሮም ፕሬዚደንት ራኢሲ ብ15 መስከረም ኣብ ዝሃቦ መግለጺ ብዛዕባ ስምምዕ ክካየድ ጸንሐ ዲፕሎማስያዊ ጻዕሪ እወታዊ ውጽኢት እኳ እንተነበሮ ኣብ ልዕሊ ሃገሩ ጸኒዑ ዘሎ እገዳ ከይተላዕለ ሙሉእ ክኸውን ከም ዘይክእል ኣረድዮም ብመንጎኝነት ኤውሮፓዊ ሕብረት ክካየድ ጸንሐ ዲፕሎማስያዊ ጻዕሪ ኣብ መንጎ ኣሜሪካን ኢራንን ዝጸንሐ ፍልልያት ንምጽባብ ዝሓሸ ኣጋጣሚ ምዃኑ ይኽግለጽ ጸኒሖም ይኹን እምበር ኣብቲ ኣብ 2015 ዝተበጽሐ ኒኩሌሳዊ ስምምዕ ዝፈረማ ሃገራት ኤውሮፓ ኣብ ኒኩሌሳዊ ንጥፈታት ኢራን ምጥርጣር ከም ዘለዎን ዝሃቦ መግለጺ ነቲ ገስጋስ ንድሕሪት ከይጎቶ ስጋት ኣሎ ብዘይካዚ ኣሜሪካ ኣብ ዝሓለፈ ቀረባ መዓልታት ኣብ ልዕሊ ትካላት ኢራን ዘጽደቐቶ ሓድሽ እገዳ ነቲ ዲፕሎማስያዊ ጻዕሪ ብኣሉታ ክጽብሎ ከም ዝኽእል ይእመት መንግስቲ አሜሪካ ኣብ ልዕሊ ዝተወሰኑ ትካላትን ሰመዝን ሩስያ ሓድሽ እገዳ ከም ዝወሰነ ኣፍሊጡ ብመሰረተ ሓበሬታ ቤት ጽሕፈት ግምጃ አሜሪካ 23 ውልቀ ሰባትን ሰመዝን 31 ትካላትን ሩስያ ተኣጊዶም ኣለዎም እዚ ሓድሽ እገዳ ሕሳባት ዘደስክልን ምስ አሜሪካውያን ትካላትን ውልቀ ሰባትን ዝኾነ ንጥፈታት ከይህሉ ዝዓግትን ምዃኑ ይዝሕበር ዘሎ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኩናት ዩክሬን ኣመሳሚሳ ኣብ ልዕሊ ሩስያ እገዳ ከተጽንዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ሩስያ እውን ተመሳሳሊ መልሰ ግብሪ ክትበሉ ምጽናሓ ይረድዎም እቲ ናይ እገዳ ስጉምቲ ኣብ መንጎ ክልቲአን ሃገራት ዘሎ ምትፍናን ካብ ምኽራር ሓሊፉ ዘምጽኦ ፋይዳ ከም ዘየለ እኳ ደኣ ንሳዕቤናት ኩናት ዩክሬን መሊሱ ከም ዘጋድዶ ናይ ቀረባ ተዓዘብቲ ይጠቕሱ በይናዊ እገዳታት ቀንዲ መተግበሪ ቁጠባውን ፖለቲካውን ዕላማታት ሃገራት ምዕራብ ኮይኑ ከም ዘሎ ክኢላታት ይሕብሩ
تمالي 16 مسكرم اب ماكلاي شنخ ايطاليا زوقع برتوع بنزناب زسعابو حدقاتات علغله سباون نواتاون كساراتات اوريدوم بتحدقا بوحدو 10 سبات كم زموتو زحبرو سب مزمرحان هيوت ايطاليا حيالو خالوت دهايوم طفيو بمهلاو قصر موتات كزايد كم زخل اميتوم بسنكت علغله اب تحت غرسي كبيد عنوت كم زوردون توم سب مزي وسيخم حبيرم اب تخبابي زوقع زولا زناب نز سالست زي قصل كم زخل زموتو كيلاتات ميتيورولوجي ايطاليا كساراتات كي زايد سغاتوم كليصمالو زينا نمزام أرصاد زينا هندقم بريزيدنت إسياس مسفولي لوغ تشاينا بوداي كرنا أفريقيا تميايتو أما قلت عنا شام بكوست واددت صحياوي ساعات أبقعات زوهب أقل بلوت عبي أستوات ويقبرالو أمنوزو بسنعفة أبركتو تكال تمرتي من رحمة كينا تموكيسو بدرجة علم 345 مليون حزبي محير حصرة مقبا قاتلمو 5 تقاليسو نيجيريان موروكون مسمر بحرياوي غازن نداد نمهنات زخل ناي مذكر وعل تفراريمان إيران أبال ودب هاجرات شانغاي كتكون زغربت حتى تقبلنا تغيبو نسعد تدالوي حفشاوي زينا ومسنادو بس تفتيمو تحنوا علو